أملاك أبراهام ونبي موسى أملاك أبراهام ونبي موسى أجائس عالم ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ አምላክ አብርሃም ወነቢ ሙሴ አምላክ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይጽባሕ መድኃኔዓለም ክርስቶስ ልዑል እግዚአብሔር ኣምላኽና ክሰበ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዕ ይኹኖ። ከምኡውን ነተረረተ ሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ጥሪ ዕለት 2 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ ዕለት 2 ብሓዊ ተቐቲሉ ደሙ ብግፍዒ ዝፈሰሰ ናይ ሙታን በኹሪ ዝኾነ ጻድቅ ቅዱስ አቤል ኣቦና ዕረፍቲ እዩ። ሰማዕተ ኣቡነ አላኒቆስ ዕረፍቶም እዩ። ኣብ ዓለም ብንግስና ምንባር ንዕቆም ዝመነኑ ብዙሕ ተኣምራት ብምግባር ዝፍለጡ ወዲ ንጉስ ሃፀይ ይኹን ኣምላኽ ናይ ዳግም ኣቡነ ገብረ ክርስቶስ ዕረፍቶም እዩ። ከምኡውን በዚ ዕለት ምስ ቅዱስ ፊላታዎስ 97,000 ሰባት ብሰማዕትነት ዓረፉ። ስንክሳር ብሓፂር ጓል ሕርቃስ ሕልሚ ትትርጉም ነቢይት ሳቤላ ብሰማዕትነት ዓረፈት በማለት ዝጠቕሳ ቅድስቲ ሳቤላ እውን ዕረፍታ እዩ። አባ ቴዎናስ ዕረፍቲ እዩ። እዚ ቅዱስ አቦ ተፍጻሜተ ሰማዕት ቅዱስ ጴጥሮስ ዘጥመቆ ናይ እስክንድርያ ሊቀ ጳጳሳት እዩ። ድሕሪኡ ድማ ቅዱስ ጴጥሮስ አናጉስጢስነት ቅሽናን ሾመ። ኣብ ወልድ መንፈስ ቅዱስ ሓደ ገጽ ዝብል ከሓዲ ኣብ ሃገረ እስክንድርያ ኣብ ዝተንስአ ጊዜ አባ ቴዎናስ እንተምሃሮ እምቢ ምስ በሎ ኣውጊዙ ፈለዮ። ንዝኸፍአ ናይ ክሕደት ሃይማኖት ድማ ኣጥፍአ። ኣብ ዘመን እዚ ዓብይ ኣቦ ድማ ዓበይቲ ሰማዕታት የሕዋት ቆዝሞስን ድምያኖስን ኣዶኦም ቴዎዳዳን ብሰማዕትነት ዓረፉ። አባ ቴዎናስ ድማ ንኣቦታት ሊቃነ ጳጳሳት መበል 16 ኮይኑ ንሃይማኖት እንዳጽንዐ ንብዙሓት ከሓድያን ምሂሩ ብምጥማቕ ብዙሕ ምስ ኣገልገለ ብሰላም በዘለማዓንቲ ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔዓለም ክርስቶስ ይምሓረና አሜን። ሰማዕት ኣቡነ አላኒቆስ ናይ ጎይታናን ኣምላኽና መድኃኒናን ኢየሱስ ክርስቶስ ኣምላኽነትን ናይ ጣዖታት ከንቱነትን ብምምሃር ንብዙሕ ናብ ዝቐንዐት ሃይማኖት መለሶም። ናይ ኣዴና ናይ እንዴና ገዛኢ ሃገር ዝኾነ ከሓዲ ንጉስ ስለ ትምህርቱ ንሱ ከም ዝቐተሎ ፈሊጡ ሓደ መዓልቲ ንህዝቡ ኣኪቡ ቀዲሱ ኣቕረቦም። ንህዝቡ ምሂሩ ድማ ኣቕሪቡ ምስ ወድአ ክሳብ መወዳእታ ኣብ ሃይማኖት ምእንቲ ክጸንዑ መኺሩ ካብ ሎሚ ንድሓር ንገጸይ ኣይክትርእዩንን ኢኹም በማለት በርቲዖም ምእንቲ ክጾሙን
ክጸልዩ ነገሮም ንሱ ድማ ኣቀዲሙ ከም ዝሓሰቦ ከሓዲ ንጉስ ጭፍራኡ ልኢኹ ንኣቡነ ኣላኒቆስ ኣምጺኡ ንናይ ጣዖት ኣምልኾ ብምንቃፍ ንህዝቡ ምሂሩ ናብ ክርስትና ስለ ምምጻኡ ምስ ሓተቶ ፍሉይ ብዝኾነ ጽኑዕ መሳቀይታት ብጣዕሚ ያሰቀዮ። እቲ መኮንን ድማ ንኣቡነ ኣላኒቆስ ምስቃይ ኣብ ዝሰልቸዎ ግዜ ኣብ ዝደኸሞ ግዜ ንርእሱ ብሰይፊ ምንቲ ክቆርጽዎ ኣዘዘ። ኣቡነ ኣላኒቆስ ድማ ቅድሚ ምማቱ ንሓደ መርከበኛ ንስጋኡ ናብቲ ወደብ ወሲዱ ምእንቲ ከቐምጦ ነገሮ። ንሱ ድማ ኣቦና ከም ዝበሎ ገበረ። ምእመናን ድማ መጺኦም ንናይ ኣቦና ቅዱስ ስጋ ወሲዶም ኣብ ቤተ ክርስቲያን ብኽብሪ ኣንበርዎ። ካብ ናይ ጻድቅ ኣቦና ስጋ ድማ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔዓለም ይምሓረና ኣሜን። ኣቡነ ገብረ ክርስቶስ ዘዳግና ኢትዮጵያዊ ጻድቅ ኣቡነ ገብረ ክርስቶስ ወዲ ጻድቅ ንጉስ ሃፀይ ይኩኖ ኣምላኽን ወዲ ልዕልተ ወይንን ክኸውን ከሎ ንግስና ገዲፎም ብናይ መልኣኽ መራሒነት ናብ ኣክሱም ከይዶም ዝመነኑ እዮም። ኣቦ ድማ ኣደናቂ በዓል 12 ቤተ መቅደስ ገዳም ገዲሞም እዮም። ቀዳምነት ዝተባሃሉ ብዙሓት መነኮሳት ድማ ኣመንኮሱ። ኣቡነ ገብረ ክርስቶስ ጻድቅ ኣብ ሓደ ወቕቲ ጥምየት ኮይኑ ካብቲ ተወዲኦም ዝሕረስ ምስ ጠፍአ ኣእዳዎም አንጨብጪቦም አንበሳን ዓጋዜንን ጸዊዖም ኣብ ሓደ ገይሮም ጸሚዶም ሓሪሶምን ዘሪኦምን በታዕለስ ኣብጺሖም ነቶም ህዝቢ ዝመገቡ ናይ በረኸት ኣቦዮም። እዞም ጻድቅ ኣብ ማይ ተከዘ ንህዝቢ ብተኣምራት ብገመድ ዘሳገሩ ኣቦ እዮም። ኣጋይሽ መነኮሳት ክሓትዎም ኣብ ዝመጹ ግዜ ንኣጋይሽ ኢሎም ቆቋሕ ሒዞም ሓሪዶም ኣብ ድስቲ ገይሮም ሰሪሖም ኣቕረብሎም። እቶም ኣጋይሽ ግና ንሕና መነኮሳት ከለና ከመይ ኢሉ ስጋ የብልዐና እንዳበሉ ክሓምዩ ከለዉ እዞም ጻድቅ ናይ ውሽጦም ፈሊጦም ተሓሪደን ጸብሒ ዝተሰርሓ ቆቋሓት ኡፍ እንተበሉለን እተን ቆቋሕ ነፍሲ ዘሪአን ነፊረን ካብቲ ድስቲ በሪረን ከዳ። ነዚ ተኣምር ዝረኣዩ ኣጋይሽ ብጣዕሚ ሰንቢዶም ይቕረበሉልና ኢሎም ንስሓ ኣተዉ። እዞም ጻድቅ ካብ ጎይታና ዓብይ ብዙሕ ቃል ኪዳን ምስ ተቐበሉ ብሰላም ሓረፉ። ናይ ኣቡነ ገብረ ክርስቶስ ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔዓለም ይቕረ ይበለና ኣሜን። ጻድቅ ኣቤል ኣዳም ኣቦናን ሔዋን ኣዴናን ኣምላኽነት ብምድላይ ንዝተውሃቦም ትእዛዝ ብዘይምሕላዎም ውልድነቶም ካብ ምስኣኖም ንላዕሊ ሞትውን ኣብ ልዕሊኦምን ኣብ ልዕሊ ደቆምን ኣምጽኡ። ሰይጣን ድማ ንሰብ ምስሓትን ፍቓዱ ንምፍጻምን ዝሰልጠነ ኾነ። ኣዳም ኣቦና ካብ ገነት ተባሪሩ ምስ ወፀ ናብ ታሕተዋይ ምድሪ ወረደ። ስለ በደሉ ድማ ፈጺሙ እንዳሓዘነን እንዳልቀሰን 100 ዓመት ነበረ። ድሕሪኡ ንሔዋን ብግብሪ ፈለጣ እሞ ቃየልን ሓፍቱ ኤልዮድን ተወልዱ። ኣዳም ደጊሙ ድማ ብግብሪ ምስ ፈለጣ ኣቤልን ሓፍቱ ኣቅሌማን ተወልዱ። ኣብ ልዕሊ ምድሪ ድማ 4 ደቂ ሰባት ጥራሕ ኮይኖም ተረኽቡ። ደቁ ድማ ንኣካለ መጠን ምስ በጽሑ ኣዳም ንሔዋን ኣማኺሩ ዘርኢ ዘረሓሓቐ መሲልዎ ናይ ቃየል መንታ ሓፍቱ ንኣቤል፣ ናይ ኣቤል መንታ ሓፍቱ ንቃየል ኣመርዐዎም። ናይ ቃየል መንታ ዝኾነት ኣቤል ዝተመርዐዋ ኤልዩድ ንኣዳ ሔዋን እትመስል ብጣዕሚ ምልክዕቲ ጽብቕቲ ነበረት። ቃየል ድማ በዚ ግዜ ቅንኣት ሒዝዎ ንኣድኡ ሔዋን ኣነ ንናተይ መንታ ኣቤል ድማ ንናይ ባዕሉ መንታ ምምርዓው ይግበአና በላ። ኣዳም ድማ ነዚ ምስ ሰምዐ ብዛዕባ ተጨነቐ። ንቃየል ድማ ጸዊዑ ሓቢራ ምሳኻ ምስ ዝተወልደት መንታኻ ክትመርዖ ኣይግበአካን፣ እንተዘይኮይኑ ድማ ክልቴኹም ንእግዚኣብሔር መስዋእቲ ኣቕርቡ እሞ ነቲ መስዋእቱ ዝተቐበለሉ ትኹን በሎ። ኣቤልን ቃየልን ድማ መስዋእቲ ኣቕረቡ። ግዜ ኣብ ዘቕረቡ ግዜ ኣቤል ነቲ መስዋእቱ ብንጹህ ልቢ ኮይኑ ስለ ዘቕረቦ እግዚኣብሔር ንመስዋእቱ ተቐበሎ። ንቃየል ግን ኣይተቐበሎን። ቃየል ድማ ፈጺሙ ሓዘነ። ሰይጣን ድማ በዚ ወቕቲ ናብ ቃየል ጽግዕ ኢሉ እንታይ ይሕሸካ እንታይ ይሕዝነካ ኣሎ በሎ። ቃየል ድማ 2 ግዜ በድል በጽሓኒ
حبوي نمن تحفتي ناب أبيل حوي أمرحوا كم دما እግዚአብሔር መስዋዕተይ ኣይተቀበለን በሎ ሰይጣን ድማ ምኽሪ ካባይ ስማዕ ናብል ሓውካ ናብ ምንጭ ማይ ውሰዶ እሞ ማይ ክሰቲ ክብል ብእምኒ ጌርካ ቅተሎ ኣብዚ ሞተ ግዜ ድማ ንስኻ ንኽልቲአን ክትምርዓወን ኢኻ ዝኽልክለካ የለን ኢሉ ኣማኸሮ ቃየል ድማ ናይ ሰይጣን ምኽሪ ደስ በሎ ልቡ ድማ ብናይ ዝሙት እሳት ነደደ ሰይጣን ከም ዝመሃሮ ድማ ንሓው ኣቤል ቀተሎ ብጓል ብምቕናዕ ጻድቅ ኣቤል ብግፍዒ ንኢድ ሓው ሞተ ብኸምዚ ድማ ሞት ናይ ዓለም መጸ ናብ ዓለም መጸ ወይ ከዓ ኣተወ እግዚአብሔር ድማ ንቃኤል ኣቤል ሓውካ ኣበይ ኣሎ እንተበሎ ቃኤል ሕጂ እውን ብልቡ ብምጅሃር ኣነዶ ናይ ኣቤል ሓላው እየ ብምባል መልሲ ሃበ እግዚአብሔር ድማ ንቃኤል ረገሞ ከምኡውን ካብዛ ንደም ሓውካ ካብ ኢድካ ክትቅበል ኣፋ ዝኸፈተት ምድሪ ርጉም ኩን ንምድሪ ምስ እትሓርሳ መሊሳ ሓይላ ኣይክትህበካን እያ ኣብ ምድሪ ኮብላልን ቀባሕባሓይን ኩን ኢሉ ረገሞ እዚ መርገም ዘርኡ ብጥፍኣት ማይ ካብ ገጽ ምድሪ ክሳብ ዝድምስስ ኣብ ልዕሊ ቃየል ዝበዝሐ ኮነ ናይ ክብሪ በዓል ቤት ጎይታና ድማ ንጸሓፍቲ ፈሪሳውያን ክዘልፎም ከሎ ከምዚ በሎም እቲ ካብ ደም ኣቤል ጻድቅ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስን መሰውን ዝቐተልኩምዎም ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቅ ደም ኣበኻትኩም ክበጽሕ እዩ ማቴዎስ ምዕራፍ 23 ፍቕዲ 35 ብርሃነ ዓለም ቅዱስ ጳውሎስ ድማ ስለ ጻድቅ ኣቤል ክምስክር ከሎ ኣቤል ካብ መስዋዕቲ ቃየል ዝበልጥ መስዋዕቲ ንኣምላኽ ብእምነት ኣቐረበ ኣምላኽ ብናይ መባኡ ክምስክረሉ ከሎ ጻድቅ ምዃኑ ብኣ ተመስከረሉ ብሞቱ ከዓ ገና ብኣ ገይሩ ይዛረብ ኣሎ ዕብራውያን ምዕራፍ 11 ፍቕዲ 4 ኣቡና ኣዳም ድማ ንወዱ ንኣቤል ኣብ ዝሰኣነ ግዜ ኣቤል ሓውካ ኣበይ ኣሎ ኢሉ ንቃየል ሓተቶ ቃየል ድማ ብትዕቢትን ብቁጣዓን ኣይፈልጥን እየ ኣነዶ ናይ ኣቤል ሓላው እየ ኢሉ መለሰ ኣዳም ድማ ንወዱ ምእንቲ ክደሊ ናብ ዱር ጎዩ እንተኸደ ኣብ ደንደስ እቲ ምንጪ ንበድኑ ረኸቦ ንናይ ኣቤል ዓስኬረን ድማ ሓቂፉ እንዳልቀሰ ወደየ እንታይ ረኺበካ መን ቀተለካ እንዳበለ ክበኪ ከሎ ካብ ናይ ኣቤል በድኒ ቃል ወፂኡ ቃየል ሓወዩ ዝቐተለኒ ኢሉ ንኣቦኡ ተዛረበ ኣዳምን ሔዋንን ድማ ብሞት ናይ ኣቤል ወዶም 28 ዓመት እንዳልቀሱ ነበሩ ድሕሪኡ ቅዱሳን መላእኽቲ ናብ ኣዳም መጺኦም ኦ ኣዳም ኣቦ ናይ ኩሎም ኣቦታት እነሆ ብስራት ወድኻ ኣቤል ናይ ገነት ገረብ ተሳለመ ነፍሱ ድማ ከም ዝተፈተወ መስዋዕቲ ናይ እግዚአብሔር ዓረገት በልዎ ብግፍዒ ዝፈተሰ ናይ ሙታን በኽሪ ዝኾነ ናይ ጻድቅ ኣቤል ረድኤት በረኸቱ ይሕደረና በጸለቱ ድማ መድኃኔ ዓለም ክርስቶስ ይምሓረና አሜን። ጥሪ 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣቤል ጻድቅ፣ ቅዱስ ቴዎናስ ሊቀ ጳጳሳት፣ ቅዱስ አላኒቆ ሰማዕት፣ ቅድስት ሳቤላ ነቢይት፣ ቅዳሴ ቤታ ቅድስት ድንግል ማርያም ኣብ ደብረ አባ ሲኖዳ። ወርሓዊ በዓላት ድማ ቅዱስ ታዴዎስ ሰማዕት፣ ታዴዎስ ሐዋርያ፣ ቅዱስ ኢዮብ ጻድቅ ተአጋሲ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ዮሐንስ ነቢይ መጥምቀ መለኮት፣ ሊቅ አባ ሕርያቆስ፣ ቅዱስ ሳዊሮስ ዘአንጾኪያ። አሜን። በረከቶም ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ዝወደቀ ዝነጠበ ቃል ኮነ ዚማ ፊደል በአፈ ቅዱሳን ትጓር መላእክት ተአረመልኝ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን